እውን መኸተ ድርዕና ስራሕ ክብርና። 22 ዓመት ድሕሪ 1991፣ እዚ ብቁጽሪ ነዊሕ ይመስል ይኸውን። ንልዕሊ ዘመናት ኣብ ትሕቲ መግዛእቲ ንዝጸንሐት ሃገር ግን ብዙሕ ስራሕ ከም ዝተረፋ ዘመላኽት እዩ። ኣብዚ ንርከበሉ ሰዓት፣ ዕለት ይኹን ሰሙን፣ ኣብ ውሽጥን ወጻእን ዝርከብ ኤርትራዊ ኣብ ትሕቲ መኸተ ድርዕና ስራሕ ክብርና ዝብል ቴማ፣ ኣብ መቓን ሓደ ህርመት ልቢ፣ ኣብ ተመሳሳሊ ትርግታ ብሓባር ናጽነት የድምጽ ኣሎ። መራኸቢ ብዙሃን ሃገርና ናብ ዞባታት ብምኻድ፣ ናይ 22 ዓመታት ስራሕ ብተግበርትን ኣተግበርትን ክግለጽ፣ ህዝቢ ክከታተል ዝተፈጥረ ባይታ ኣብ ምንጽብራቕ ይርከብ። ኣብ ዝተፈላለየ ኩርናዓት ዓለም ዝርከቡ ኤርትራውያን ንመኸተ ዝተጻወትዎ ሓላፍነታዊ ተራ ብተመሳሳሊ መንገዲ ብዝሰፍሐ ንምዝንታው ዕድል ተፈጢሩ። ሃገራዊ በዓል ናጽነት ኣቐዲሙ ብዝተወደበን ብጽፈትን ዝተሓንጸጸ፣ ብውሕልነት ኣብ ምትግባር ዝተራእየ ብልጫታት ክስመረሉን ክዕቀብን ይግባእ። ካብ 14 ግንቦት ኣትሒዙ ክሳብ እዛ ዕለት በብመደባቱ ዝተራእየ ስነ ጥበባዊ እንግዶት፣ ተሳታፍነት ህዝቢ ንምዕባሌኡን ልቦንኡን ስለ ዝገልጽ፣ ቅነ ናጽነት ተናፋቒትን ተባሃጊትን ከም እትኸውን ይገብራ። ኣብ በዓል ሃገራዊ ናጽነትና ንምስታፍ ዝመጹ ኣጋይሽ ንምእንጋድ ዝጀመረ ውሕሉል ኣተሓሕዛ ክሳብ መዛዘሚ ክቕጽል ይግብኦ። ብዘይካዚ፣ ብመላእ ህዝቢ፣ ኣካላት መንግስትን ግንባርን ሃገራውያን ኣወሃሃድቲ ሽማግለታት በዓል ዝግበር ልዑል ጻዕሪ፣ ስነ ጥበበኛታት ሃገርና ሃገራዊ በዓላት ንምምዕራግ ዘርእይዎ ጥበብን ፈጠራን ብልሓትን ዕዙዝ እዩ። ከም ዝፍለጥ፣ ኤርትራዊ ስነ ጥበባት ኣብ ህንጸት ሓባራዊ መረዳእታን ሓይሊ ረቂቕ ሓሳብን መንፈሳዊ ሓይሉ ብወሳኒ ግደ ተዋሲኡሉ እዩ። ልዕሊ ፍርቂ ዘመን ስነ ጥበባትና ኤርትራዊ መንነትን ሓበንን ደሪዑ፣ ሃገራዊ ሓድነት ኣጠንኪሩ፣ መበቆል ታሪኽን ያታን ውርሻን ባህልን በቲ ዝሰፍሐ መልክዑ ከም ዝሕይል ገይሩ እዩ። ታሪኽ ከም ዝምስክሮ፣ ከም ስነ ጥበበኛታት ኤርትራ ገይሮም ፍልጠቶምን ብልሖምን መሃዝነቶምን ኣብ ኣገልግሎት ህዝብን ሃገርን ዘውዓሉ ስነ ጥበበኛታት ኣለዉ ክበሃል ኣይከኣልን። ኤርትራዊ ስነ ጥበባት ርእሲ ኲናት፣ ኤርትራውያን ስነ ጥበበኛታት ድማ ጫፍ ብልሒ ናይቲ ርእሲ ኲናት ብምዃን፣ ምረት ንምስጋሩ፣ መስገደል ንምስባሩ፣ ጸበባ ንምርሃው፣ ጸልማት ንምብርሁ፣ ማዕበል ንምትርግኡ፣ ሰርቢ ንምዝራጉ ዘሕብን ሃገራዊ ኣበርክቶ ብምፍጻም፣ ብዓውደ ጥበባት ሃገራዊ መርበብ ኣሊሞም፣ ብመንፈሱ ጠማሪ መንነት ኣስሪጾም፣ ጸኒዖም ኣጽኒዖም፣ ኣሚኖም ኣእሚኖም፣ ልዕሊ ኩሉ ድማ ኮይኖም ኣኹኖም እዮም። ምስጋና ነቶም ፍልጠቶምን ክእለቶምን ወትሩ ኣብ ኣገልግሎት ህዝብን ሃገርን፣ ኣብ ሓባራዊ ረብሓን ዕላማን፣ ኣብ ዕማም ለውጥን ምዕባለን፣ ኣብ ኣሳልጦ ቁጠባዊ ሓርነትን ትንሳኤን ዘውዓሉ ደረስቲ፣ ዘየምቲ፣ ገጠምቲ፣ ቀባእቲ፣ ቀረጽቲ፣ ተዋሳእቲ፣ ተላሃይትን ካልኦት ስነ ጥበበኛታትን። ምስጋና ነቶም ንኣዋርሕ ብልዑል ጻዕሪ ድምቀት በዓላት ንምምዕራግ ለይትን መዓልትን ዝሰርሑ ተምሃሮ፣ መንእሰያትን ህጻናትን ኤርትራ። ሕጂ እውን መኸተ ድርዕና ስራሕ ክብርና። ጽምብል ናጽነት ኣብ ቀጠር። መበል 22 ዓመት ጽምብል ናጽነት ኣብ ኣዶሓ ቀጠር ብኽብ ዝበለ ስነ ስርዓት ክኽበር ተዳልዩ ኣሎ። እዚ ብዝተፈላለየ መደባትን ብድምጻውያን ወዲ ሸኽን ጓል ኣንከርን ጉጅለ ባህሊ ሓድነትን ዝቐርብ መደብ፣ 23 ግንቦት ካብ ሰዓት 7 ምሸት ኣብ ሆቴል ሪጀንሲ ክካየድ ስለ ዝኾነ፣ ኩልኹም ተቐማጦ ቀጠር ክትሳተፍዎ ብኽብሪ ንዕድም። ኣወሃሃዲ ሽማግለ በዓላት። ጽምብል በዓል ናጽነት ኤርትራ ኣብ ሮማ። ብልጽቲ ዕለት መዓልቲ ናጽነትና ብሓባር ብድሙቕ ኣገባብ ንምጽምባል ብስነ ጥበባዊት ሄለን መለስን ጉጅለ ባህሊ ኤዞላ ቨርደን ዝተሰነየ ሰፊሕ ባህላዊ መደብ ተዳልዩ ኣሎ። ኣብዚ ብናይ ምሳሕ እንግዶት ካብ ፍርቂ መዓልቲ ዝጅምር መደብ ክትሳተፉ ብኽብሪ ንዕድም። ዕለት ሰንበት 26 ጉንበት። ቦታ ኣብቲ ዓሚ ፌስቲቫልና ዘካየድናሉ ቲያትሮ ቴንዳ ስትሬሽ፣ ቪያ ጂዮርጂዮ ፐርላስካ 69 ሮማ። ኣወሃዲት ሽማግለ በዓላት ኣብ ሮማ። ራሕሲ ኮይኑ ርእሲ ርእሲ። ራሕሲ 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 ራሕሲ። ኤሪትርያ ገና። ጽምብል በዓል ናጽነት ኤርትራ ኣብ ሱዳን። መበል 22 ዓመት በዓል ናጽነትና ኣብ ዝተፈላለየ ከባቢታት ሱዳን ክብ ዝበለ ማዕርግ ክጽምበል እዩ። ኩልኹም ኣብ ሱዳን እትርከቡ ኤርትራውያን ኣብዚ ብውዕዉዕ ኣገባብ ክፍጸም ምድላዋቱ ተጻፊ።